በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ይብዛልኩም። ናይዛ ደደር ተኸታተልት ከመይ ሓዲርኩም እግዚአብሔር ይመስገን ደሕና እየ። ተባረክ ተቀደስ ቀዳም ይግበረና። ወርሓውን ዓመታውን ተቐቢሎም ዝውዕሉ በዓላትን ቃፅዓኩም ኣብፅሐና። ክቡራትን ክቡራንን ኣሕዋተይ ሎሚ እውን ከም ፈቃደ ኣምላክ መንፈሳዊ ትሕዝቶ ሒዘ መፅአ ዘለኹ ጥበብ ኢያሱ ወዲ ስራኽ ምዕራፍ 21 ኣቋሪፀ ነይረ ሕዚ ከዓ 22 ከንበበልኩም እየ። ሰናይ ምክትታል ክቡራተይ። ጥበብ ኢያሱ ወዲ ስራኽ ምዕራፍ 22 ሕማቕ ሰብ ብጓሓፍ ከም ዝተደርበ እምነ እዩ። ንውርደት ዝርኢ ኩሉ ከዓ የላግፀሉ። እዎ ሕማቕ ሰብ ከምዚ ሽትት ዒባ እዩ ዝድርበይ ደኣ እምብዛ ዝለዓል ሰብ የለን። ስነ ስርዓት ዘይብሉ ወዲ ንወላዲ ብፍላይ ከዓ ሰናይ ስርዓት ዘይብላ ጓል ምውላድ ሕፍረት እዩ። ለባም ጓል ሰብኣይ ትረክብ ብዘይ ሕፍረት እትመላለስ ጓል ግን ናባኣ ሓዘን እያ ተምፅኣሉ። ርዝነት ዘይብላ ጓል ናባኣን ንሰብኣያን ውርደት እያ። ብክልቲኦም ከዓ ፅልእቲ ትኸውን። ኣብ ዘይግዜኡ ዝተዘርበ ዛንታ ኣብ ቀብሪ ከም ዝተደርበ ደርፊ እዩ። መግረፍትን ተግሳፅን ኩሉ ጥበብ እዩ። ንዓሻ ዘምህር ንሰባር ገልዒ ከም ዘጥብቅ ወይ ኣብ ከቢድ ቀስ ንዘሎ ከም ዘነቅሕ እዩ። ንዓሻ ዛንታ ምንጋር ኣፀቢቑ ንዘደቀሰ ሰብ ከም ምዝንታው ማለት እዩ። ተዛሪብካ ምስ ወዳእካ እንታይ ኢኻ ዝበልካ ኢሉ ይሓተካ። ብፅቡቅ ክንክን ዝዓበየ ቆልዓ እንተይትሕት ወሉድ ስድርኦም ይሓቅዎ። እቶም ብፅቡቅ ዝዓበዩ ዕቡያት መኩሓትን ቆልዑ ግን ናይቲ ፅሩይ ትውልዲ ስድርኦም ርሳሓት እዮም። ብርሃን ስለዘይብሉ ንመውት በከየሉ። ልቢ ስለዘይብሉ ንዓሻ በከየሉ። ንመውት ግን ብዙሕ ኣይትብከየሉ። ከመይ ኣብ ዕረፍቲ በፂሑ እዩ። ዓሻ ግን ሂወት ካብ ሞት ስለዝገደደ ኣምሪርካ በከየሉ። ንመውት ምብካይ ኣብ 7 መዓልቲ እዩ ዝውዳእ። ንዓሻ ወይ ንዘይኣምን ግን ሙሉእ ዕድመ እናተበከየሉ እዩ ዝነብር። ምስ ዓሻ ሰብ ብዙሕ ኣይትዛረብ። ኣብ እንዳ እቲ ኣእምሮ ዘይብሉ ሰብ ክትበፅሕ ኣይትከድ። ካብ መከራ ምእንቲ ክትድሕን ገዛእ ርእስካ ሓሉ። ካባካ ተፈልዩ ዕዝር ኢሉ ከይድ ከሎ ከዓ ርስሓት ኣይከሓድገልካን እዩ። ካባካ ኣርሒቆሙ ዕረፍቲ ክትረክብ ኢኻ። ኮታ ድማ ብናቱ ፅላለ ኣይክትስከፍን ኢኻ። ካብ ዓረር ዝከበደ ዒልቦን ካብኡ ግን እቲ ዓሻ እናተባህለ ዝፅዋዕ ሰብ ይከብድ። ምስ ዓሻ ሰብ ተፃዊርካ ካብ ምንባር ሑፃን ጨውን ሓፂንን ተሰኪምካ ምኻድ ይሕይሽ። ኣብ ግዜ ምንቅጥቃጥ ምድሪ እቲ ብፅኑዕ ዝተተኸለን ዝኣሰረን ዓንዲ ከምዘይነቃነቅ እቲ ሚዛናዊ ክብሪ ተቀበለ ኣእምሮ ከዓ ኣብ ግዜ ናዕቢ ከይጋገ ኣይፈርሕን እዩ። እቲ ለባማት ብዝቃወምዎ ሓሳባት ዝመልአ ኣእምሮ ከምቲ ኣብ ልሙፅ መንደቅ መጥበቅ ዝተሰርሐ ገፅ እዩ።
ኣብ በረኻ ቦታ ዝቆም ሓፂር ኣብ ቅድሚ ብርቱዕ ንፋስ ክቃወም ኣይክእልን እዩ። ከምኡ ከዓ እቲ ዓሻ ዕላማ ዝሓዘ ፈራሕ ዝልቦ ሰብ ዘፍርሖ ነገር ከጋጥሞ ከሎ ክቃወም ኣይክእልን እዩ። ንዓይኒ እንተ ወቃዕካዮ ንበዓት ተፍስስ ንሰብ ልቡ እንተ ተንኪፍካዮ ስምዒቱ ተልዕለሉ። ናብ ኣዕዋፍ እምኒ ዝደርቢ ፈሪሐን ከም ዝሃድማ ይገብሮ። ንፈታዊ ዝፀርፍ ከዓ ዕርክነት ይብትን። ሰይፍ ክሻዕ ትመልሕ እኳ ምስ መሓዛካ ተተባእስካ ተስፋ ይትቁረፅ። ከመይ ዕርክነትኩም ክሕደስ ይክእል እዩ። ንዓርክካ ፀሪፍካዮ እንተ ኮይንካ ተስፋ ኣይትቁረፅ። ክትዕረቅ ዝከኣል እዩ። ብትዕቢት ተልዒልካ ፀሪፍካዮ እንተ ኮይንካ ንምስጢሩ ንገድም ኣውፂእካሉ እንተ ኮይንካ ተቀፂዕካ እንተ ወቂዕካዮ እንተ ኮይንካ ግን ፍትወት ይርሕቅ እምበር ኣይቀርብን እዩ። ጎረቤትካ ድካ እንተኮይኑ ብሕያውነትካ ከም ዝኣመንካ ግበሮ። ከመይ ሃፍቲ ምስ ረኸበ ምስኡ ክትሕጎስ ከዓእካ ኣብ ግዜ ፀገም ምስኡ ደው በል። ተከፋሊ ርስቲ ክትከውን ኢካ። ድካእ እዩ ኢልካ ንማንም ኣይትንዓቅ። ንዓሻ ከዓ ሃብታም እዩ ኢልካ ኣይትመጉሶ። ነበልባላዊ ሓዊ ካብ ትክን ዝወፅእ ትክን ሃፋን ይቀድም። ንደም ምፍሳስ ድማ ፀርፊ ይቀድም። ንዓርከይ ብዘይ ፍርሃት ክከላከል እየ ካብኡ ድማ ኣይክሕባን እየ። ብምክንያት መከራ እንተመፀን ድማ ዝረኣየኒ ዘበለ ኩሉ ካብኡ ክሕሎ እየ። ኣፈይ ሓልየ እንተ ዝህልው መልሓሰይ ከዓ ማህተም ጠብ እንተ ዝህልዋ ካብ ውድቀት ምድሓንኩ ነይረ። ብገዛእ መልሓሰይ እውን ኣይምጠፋእኩን ነይረ። ኣሜን ኣሜን ኩነና ይግበረልና። ስለ ቃላት ናይ ቃል ባለቤት እግዚአብሔር ክብርን ተመስገንን ይሁን። ኣሜን። ኦ ጎይታና ቅዱስ ቃል ወንጌልካ ኣድሕረናን መሓረናን። ኣሜን። ዝነጥበን ዝጎደለን ብኣፍቃን ወልቃርመለን ስፈል እግዚአብሔር ለዓሉ ወለወለ ድንግል ወለ መስቀል ክበሩ። ኣሜን ኣሜን።